Sometimes if you need something, you happen something. Good feeling with full motivation, yeah. Yeah, full gas to win the race. It's okay. Until the end we will fighting to use my chance. قدم بشكليتا حشرة مالتون جرافل أب بشكليتا علم كابتم أزيوم مساتن بقولت فند عبيو زمت زلون حدا يوم ودر بشكليتا جرافل زبنا ودر كمسلي خليو خين جنا كم تلومي أسفلتات كن مبزحهم قدم تقدمتي ودرات أب حمد تسارن تنكر من قطع قطرن يورا درنيرم كابتن علم ودر دما أزيو بدهنيرم أزي كم زيلون كلاجن زبنا ملك قدم بشكليتا حشرة مالت جرافل أب فلماتات كل التشيح أب أمريكا تجميرم قدم بشكليتا جرافل فليز جبرو منفس ناس النتيوم وحدات حقتات نوحت الحقات أب منقط قدمت دما حيال محبرساو سمعيت زلو ايوم مبزحتي ودرات لعلي 100 كيلومتر زرغح انتخون نقلط افطر زيكونس نصنعاتن استراتيجين تقدمتي زفتن يوم ابزو ودر تغارو بشكليتኛات ፈተነታት እንዳገበሩ እንትኾኑ በፍላይ ተቀዳዳማይ ጋንታ መቀለ 70 እንደርታ ዝኾነ ብሽክሌተኛ ተመስገን መብራህቱ ወድብሩ ሃገራዊት ጋንታ አማኒ በዝፈጠረትሉ ዕድል ካብ ዝሓለፈ ዓመት ጀሚሩ ኣብ ውድድራት ግራቨል እንዳተሳተፈ ይርከብ ውድድር ብሽክሌታ ግራቨል ፈታን ምዃኑ ዝሓበረ ተመስገን ኣብ ዝንምስታፍ ጉልበትን ብቕዓት ብሽክሌታን ከም ዘድሊ ሓቢሮም ኣውሮፓ ኣብ ግራቨል ወይ ከዓ ናይ ጸጠር ውድድር እናተሳተፍኩ ይርከብ ግራቨል ውድድር ብጣዕሚ ጽቡቕ ኢንጆይ ትገብረሉ እዩ ነገር ግን ፈታኒ በብዙሕ ነገራት ተፈቲንካ ተሓልፎ ነገር እዩ ሳይክል ብቕዓት የድልየካ እዩ ጉልበት የድልየካ ብዙሕ ነገራት የድልየካ እና ኣብ ግራቨል ያው ብጽቡቕ ብቕዓት እናተወዳደርኩ እየ ዝርከብ قدم بشكليتا حشرة مالتون جرافل أب تجرين مسندا متشو موالدر بايتا كم زلو بشكليتنيا تمسك مبرهتو ودبرو قاليزوم عندنا أب تجرين سبيشال مغلا أو جرافل متشو يو حد نجارات أستخدم بالخا متشو لخون النجارات نيو بزح جرافل بوتاتني إن جرافل مالت تطر حمد من قدم عادتيو معناته أنا كاب أب تجرين زلو بوتاتات كاب ترجع بالعالي فمن حمد من قد تاتيهم لوزحنا أو عدنا متشوخنا تاتيو نقرابل مالتيو ጋንታ አማኒን ጽጋቡ ገብረ ማርያምን ዝፈጠሩሉ ዕድል ዓብይ ብምዃኑ ልዑል ምስጋንኡ ዝገለጸ ብሽክሌተኛ ተመስገን መቀለ 70 እንደርታውን ከምዚኦም ዝበሉ ውድድራትን ስልጠናታትን ክረከቡ ከሎ ሙሉ ወጻኢ ስለ ዝሽፍኑ ከምስገኑ ከም ዝግባእ ሓቢሮም ጋንታ አማንን ጽጋውን ዝፈጠሩሉ ዕድል ናየ ብጣዕሚ ዓብይ ዕድል እዩ ምክንያቱ ቱ ረኺቦ የዘለኹ ዕድል እዚ ቀሊል ይኾነ ሓደ ዝፈትዎ ስራሕ ዓቕመይ ዘንጸባርቐሉ ዕድል ሂቦም እኒኦ ኦልሞስት ዝፅዕሮ ኣለኹ እስካዕ ከዚ ኩሉ ዓመታት ኣብ ዝለዓለ ደረጃስ ጽቡቕ ዓወታት ንምምዝጋብ ኢና እዚ ኣጋጣሚ ንጋንታ ኣማንና ጽጋቡ ገብረ ማርያም ብጣዕሚ ከመስግኖም ይደሊ መቐለ 70 እንደርታ እውን ዝገበሩለና እየ ብጣዕሚ ዓብይ ነገር እዩ ዕድላት ናይ ስልጠና ክንረክብ ተለና ውድድራት ኣየር ትኬት ሙሉእ ወጻኢ ገይሮም ይሰዱና እየምና ኣብ ጋንታ ዘለዉ ኩሎም ኮች ኣመራርሓ ስታፍ ኩሉ ብጣዕሚ ከመስግኖም ይደሊ ምክንያቱ ንዓና ዓብይ ነገራት እዩ እዚ ፍረራሃትና ንሪኦሉ እዮም ዝሰርሑ ዘለውና ብጣዕሚ ከነመስግኖም ንደሊ ብዘጋጣሚ ንዓኹም እውን ብጣዕሚ ከነመስግኖኩም ንደሊ You know, I have a dream to be a good cyclist. Yeah, this is my dream. Yeah, cycling is my life. Aplaudiment para aquestes aventureres 560 km.